حدا أوان ناي بوكسينج شامبيون زنبرة تيدي نوسو أو ناي ألشويت بيت مأسرتي بيوت نمتراف ناتقالست يرخوها أو زقبر كل عينتات سعري بيوت مترافيو أبز مماتن بيوت مترافن جواتا زخونو العالم نايتي دمتسائي أفتن وقعين زي محرا أتابعتاتو يودق جن بريت نزحزو تسلاتو بوكس النواقع كسام ما أجي ختصنح أو نايلو ما عند فيلمنا خنرؤينا كسام ودعتا سناي تسانحيد فيلم ناس جمر أفتنا ملايين سبات موت مخنيات زخونة ناي ألشويت بيت مأسرتي حدش أسر زخونة تيدي دويلو نار نايو مستوم مسؤو زموتسو كالوت أسرات تسلفو انتو عمتمو قدم نافز مأسرت ممتسو أبولاند زنورت أبو هيوتي ذكر تيدي بجيزو أبولاند كافتون فلوطاتن حيالاتن بوكسرات يونيرو حدا معلتون أو تقحنتقوم نوح ساعات بوكسنا تلامد دحر مصنحو كعرف نغزو يخيدمو هندوتنا جرمن وتادرات موتيوم نتيدي حزوو تيدي نوزناي ألشويت بيت مأسرت خمتسن كله كافتوم ناي بولند مجمرة أسراتيو مخناتو زبيت مأسرتي أبولند استخفته قداماي بيت مأسرتيو ازوم أسرات بغليلو خموتون كعرفونا يفقودلومن أو قروؤهم زنبرة نوح انباون ملو معلتي امنا مسبار الناس روحي امزوعلو أفت مأسرتي هيوت لحلمتن بتعمي أخفئتي أفت زعرف لبوتا سروع مدك أسيخون زغدون وجرك إيولومن اتزول عوا مقوون ما يزين قوز مسل نايروز مرغط راحيو إزوالي عوم ننوحي ساعاتات أفت انباع صرحو سلازي خؤلوون مزحت يوم تم أسرات بتأميت من دخامن يمز موطنيرهم أما نقو تم أسرات يعني كستاهل ود عسرت حمش تقول علو كالوت زعبيون تحيلون أسراتون نياني قلوتهم تتقيمهم مقو بحيلي من طلوه كالي أسر مستون كالوت مس أسرح أسرات إنها تزاروي تعنح هندوت كن وقعهم كافت إسرويت بزخون يخون منجدي مملات مستغيرة أو كروازنا رزوعنيا الناس ومعمي تعنحمو متسيبوا دي لاوقعو نتزارون رعويسو أي غطلو أفتزغط المعالتي تيدي أنا عنش يتسرحنا سرحن كلو يعني كنا أقربي ولمو أقول عناتو بوكسنا تجاوته بتلفزيون يريقهم زنورن بتعم خمزد نقاني نقرو أفتزغط المعالتي تيدي تناي بارنت سرحو أو حدا ناي جرمن وتادر جزان سرح يخيد كملسين كلجن أفتت أربيزة قميت أنزنار أبل نارين سقيل خوت سلزي كعلى كروتي سريق يحبأ نفتنا عنك إيت مسرح بوتا مستملسة يعني أبل حيزو سقيليت متوسلزنار كحوسو دولي حنتي هو يعني جنة أبل لعلي أزداليا عاد عويسة أيس لزنار أحلفو نعوه هو تيدي زمسرئة يانيك لقاسن لوهم قول عام خانو سلز فلتة اتا تريفاتو نورت حانت أبل نعوه هو جينيك اتا أبل نسا مستقبلا جن اتخاو جوزقو أبل كمستسارق فلتة ناجور من وتعدر نفط بوتاي مزق اتا أبل سارقة تيدي مخانيهم فليت أمنيرهم جانيكنا اتا عويسا اي اتا أبل حيزوم مسرئة ومجن نسومن مسؤون قوتصعو حيزوم كافت مسرح بوتاي وصوام مزحتو جيزفت إسرويت زخون عينت جيجاز فتسام أسور موت سلزخون مغطعتو نوزرو شونو لبوتاي خيد أفت بوتا خوصحون كلوون كدميهم تسلفهم زنورو سلست أسرات تقتلهم يصنحوهم شعون نتعوي ساقاي تيدنيانيكن أفتبوتا سلف نخحزي نقروهم اتو كوماندر ونتساقاي نتاو إلي حزوانا را أبل أو رؤس خوف نخبلاي نقرو اتساقاي ون زوال وزي مقوار ممارت سلزي نورو أو رؤس كوف يبلا اتناي جرمن وتادرون نتا أبل كوك عزدالي يمسيلو نتعوي ساقاي رؤس وقعي قتلو دحريقو نايتي دتاراي أكلمو نسو نتا أبل ورؤس كوف نخبلاي أززوو تيديقم بدفرت أكن دزولو مسمع اتا أبل بدفرت مولع يجمر اتوتادر تقريمونا تأمتن كلو يانيك تيدي انقوان نعاكم زمسلو وتادرات نما نمسو زي فرح دفار ودي إلي نقرام اتوتادرون ازم السمعة حساوي يغير كم تيدي زولو نوصوم زي قدسو سبات سبنا تتشجرن بسانكم منا تتسقمن كريو عقلهم زي ولوم يفلتيو نياني نحدت أولاو سيدو تيدي النار ايه قطقطو تيدي ولا بتعم يحزنو لود أمبر كجورو زغل نجاري نهران اتا مشيت نسا بزحت إسرائيلاويان نفط بغاز قطولو مغازن يحتيو اتوم إسرائيلاويان نفط وشت مغازن مساتيو اتماعطو بدن بيعصومو بزح مرزاما أسيدات نفط وشت يدفؤلهم إذ مغازنون كافتم جيرمن سرحوهم بزحت مغازنات حدا ينيرو نتوم استرفو جنا صحيكي وصت بليتو نفط انبا امنخسوري وسدوهم اخول كدان كونه مغوون فصيمو ميرخون اتاليت نسا حدا جيرمنا وتادر نتوم استرفو سرحتنياتات نحليه توسن مغيو يلعنيرو
ካብ እንስሳት ኣብሊፁ ስለ ዘይረኣዮም ግን ካብቲ ዝበልዖ ነበረ ቆሪሱና መሬት ይደርበሎም እሞ ክልተ እሱራት ነታ ዝደረበያ ምግቢ ከልዕሉ ምቅድዳምን ምበኣስን ይጅምሩ። እቲ ጀርመናዊ ወታደር እውን ነታ ምግቢ ንምውሳድ ንክበኣሱን ዝሰዓረ ንክወስዳን ይነግሮ። ክበኣሱን ከለዎ እውን እቲ ናይ ጀርመን ወታደር ብጣዕሚ ይዘናጋዕ። እቲ ባእሲ ብዙሕ ከይፀንሐ እውን ሓደ ካብቶም ክልተ እሱራት ውንኡ ስሒቱ ናብ መሬት ይወድቕ። እቲ ናይ ጀርመን ወታደር እውን ቴዲ ኣብ ቀረብኡ ደው ኢሉ ስለ ዝረአዮ ቀጻሊ ተባእሳይ ኮይኑ ናብቲ ግጥም ንኽኣቲ ይእዝዞ። ቴዲ ከምቲ ንፈልጦ ቅድሚ ናብዚ ምምጽኡ ሓያልን ዝተወረየሉን ቦክሰር እዩ ነይሩ። ቦክስ ካብ ዝስልጥን ነዊሕ ኣቑፂሩ ዋላ ይጽናሕ ደኣ እምበር ተኡ ነበረ እሱርን ድሕሪኡ ንዝመፁን ኩላቶም እንከይተቸገረ ውንኦም የስሕቶም። ንምንታይ ዘቻምፒየን ተባሂሉ ከም ዝተፀውዖ እውን ብቀሊሉ ንፈልጥ። እዚ ብርሕቐት እናተኸታተለ ዝጸንሐ ሓደ ጀርመናዊ ወታደር ናይ ቦክሰር ሕሉፍ ከም ዘለዎ ነጊሩ ምስ ቴዲ ንኽጋጠም ይመጽእ። ቴዲ እውን ፈቓደኛ ኮይኑ ምበኣስ ይጅምሩ እሞ እቲ ናይ ጀርመን ወታደር ብናይ ቴዲ ክእለት ብጣዕሚ ይድነቕ። ቴዲ ብደንቢ ገይሩ ምስ ቆጥቆጦ እውን እቲ ናይ ጀርመን ወታደር ኣብ ክንዲ ምንዳድ ሕጉስ ከም ዝኾነ ይነግሮ። ምክንያቱ እውን ድሕሪ ነዊሕ ግዜ ብቦክስ ክገጥሞን ክፈኻኸሮ ዝኽእል ሰብ ብምርካቡ። ምሸት ናብ ምድቃሶም ክኸዱ ከለዎ እውን ቴዲ ኩሉ እቲ ባእስታት ተዓዋቲ ኮይኑ ስለ ዝተወድኦ ከም ሽልማቱ ዓብዪ ሕምባሻ ሂቡ ይሰዶ። ቴዲ እውን ጥዑይ ሰብ ስለ ዝነበረ እቲ ምግቢ ሒዝዎ ናብቲ ካምፒ ኣቱ እሞ ያኒክ ወሲኽካ ንኹላቶም ቶም እስራት ማዕረ ገይሩ ይመቕሎም። ኣብቲ እስር ቤት እኹል መዕቀውን ክዳንን ስለ ዘይብሎም ያኒክ ሓያል ቁሪ ኣትዮ። ብዙሕ ከይጸንሐት እታ ቁሪ ናብ ኒሞንያ ትቕየር። ቴዲ ያኒክ ከምዚ ኢሉ እናተሰቃየ ክሪኦ ስለ ዘይደልየ ናብቲ ባኒ ዝሃቦን ኣንተዎ ቦክስ ዝተጋጠሞን ወታደር ይምለስ። እናተሓፀበ ምፀንሖ እውን ተወሳኺ ምግብን መድሓኒትን ከም ዘድልዮ ይነግሮ። እቲ ናይ ጀርመን ወታደር እውን እዚ ኩሉን ካሊእን ናይ ምርካብ ዕድል ኣለካ ጥራይ ዝበልኩኻ ስማዕ ኢሉ ይነግሮ እሞ ቴዲ ፈቓደኛ ይኸውን። እቲ ናይ ጀርመን ወታደር እውን ንቴዲ ሒዝዎ ናብቶም ላዕለዎት ናይ ወታደር ኣዘዝቲ ይወስዶ። እቶም ናይ ጀርመን ወታደራት ኣብቲ እስር ቤት ብጣዕሚ ይድብሮም ስለ ዝነበረ ክዘናግዖም ዝኽእል መንገዲ እናኣለሽኦም ነይሮም። እቲ ንቴዲ ሒዝዎ ዝመፀ ወታደር እውን ቦክሲንግ ጽቡቕ መዘናግዒ ክኾነኩም እዩ ድሕሪ ነዊሕ ግዜ እውን እቲ ትኽክለኛ ሰብ ረኺበሉ ኺኢሉ ንቴዲ የፋልጦም። ቴዲ ኣብ ግዜኡ ፍሉጥን ብጣዕሚ ሓደገኛን ቦክሰር ምዃኑ ዋላ ተነገሮም ከኣምንዎ ይከኣሉን። ቀጢንን ሓፂርን ሰብ ከመይ ኢሉ ብተኸታታሊ ክስዕር ይኽእል ኢሎም ድማ ይቐልድሉ። ግን ኦሮማይ ደቢርዎም ስለ ዘሎ መዘናግዒ ንክኾኖም ናብቲ ግጥም ኣትዮ ዓቕሚ ንኸሪኦም ፈቓደኛታት ይኾኑ። ኣብቲ ዝቕፅል መዓልቲ ዝተዳለየ ናይ ቦክስ ግጥም እውን ቴዲ እንከይተቸገረ ነቱ መጋጥምቱ የውድቖ። ንዛ ጨዋታ እዚኣ ግን እቶም ናይ ጀርመን ወታደራት ጥራሕዮም ተኸታተልቲ ኮይኖም ቀሪቦም። ሓደ ካብቶም ናይ ጀርመን ኣዘዝቲ ወታደራት እውን ንወዱ ሒዝዎ ይመጽእ እሞ እቲ ቆልዓ እቲ ናይ ቦክስ ግጥም ብምርአዩ ብጣዕሚ ደስ ይብሎ። እቲ ጨዋታ ተወዲኡ ቴዲ ብዓቕሙ ስለ ዘደንቖም ናብቲ ፈረሳት ዝድቅሳሉ መጋዘን ይወስድዎ። ኣብቲ ናይ ፈረስ መጋዘን ብዙሕ ስራሕ ስለ ዘይብሉ ካብቶም እምኒ ዝሰብሩ ሰባት ብዝበዝሐ ዕረፍቲ ክህልዮ እዩ። እቲ ዕረፍቲ እውን ቦክሲ ንምልምማድን ነብሱ ንምጥንካርን ክጥቀመሉ ይኽእል እዩ። ምስኡ እውን ብጣዕሚ ብዙሕ ምግብን ናይ ቦክሲ ግላቭን ይህብዎ። እቶ ቦክሲ ግዜ ዝተወቕዖ ቆስልታት ንኽሕዊ እውን ናብ ሕክምና ንክኸይድ ይፈቕድሉ። ቴዲ እውን ኣብታ ናይ መጨረሻ ጨዋታ ኣብ ገጹ ተጎዲኡ ስለ ዝነበረ ክሕከም ናብቲ ሕክምና ይኸይድ። እታ ትሰፍዮ ዝነበረት ሓኪም ብጣዕሚ ለዋህ ምዃና ስለ ዝረአየ እውን ንያኒክ ዝኸውን ናይ ኒሞንያ መድሓኒት ንኽትዋ ይሓታ። እታ ዶክተር ግን ካብቲ ዝተፀበዮን ላዕሊ ብጣዕሚ ጥዒቲ ኮይና ትጸንሕ። ምክንያቱ ነቲ ናይ ኒሞንያ መድሓኒት ሓሊፋ ነቶም ካልኦት ዝኣሰሩ ሕሙማት ዝኸውን መድሓኒት እውን ሓቢኣ ትህቦ። ቴዲ እቲ መድሓኒታት ሒዙ ናብቲ ዝሓመሙ እሱራት ዝዓቕብሉ ቦታ ይኸይድ። ነቶም ዝሓመሙ እሱራት ከም ሓኪም ኮይኑ ዝሕክም እሱር እቲ ዝተረፈ መድሓኒት ይህቦ እሞ ንያኒክ እታ ናይ ኒሞንያ መድሓኒት ባዕሉ ይህቦ። ኣብ ውሽጢ ዝተወሰነ ግዜ እውን ቴዲ ዝሐሸ ምግብታት ይቐርበሉ ስለ ዝነበረ ሰውነቱ ምምሕያሽ የርኢ። ንያኒክ እውን ካብቲ ዘለዎ ናይ እምኒ ምስባር መከራ ንኸውፅኦ ኣብቲ ሆስፒታል ስራሕ ይረኽበሉ። ምስ ተእንባ ዘሎ ስራሕ ተነጻጺርካዮ ኣብ ሆስፒታል ያኒክ ዘይጣውላን መሬትን ምጽራግ ምንም ኣይሰርሕን። ኣብቲ ሆስፒታል እውን ዕድመኣ ክንድኡ ትኸውን እትሰርሕ ጓል ይፋለጥ። በቲ ሓደ ገጽቲ እስር ቤት ሰባት ሕዚ እውን ብጣዕሚ ሕማቕ ኩነታት እዮም ዘለዉ። ኩነታቶም እውን መዓልታት ብዝሓለፈ እናገደደ እዩ ዝኸይድ። ምሸት ናብቲ ናይ ጋዝ መጋዘን ኣትዮም ኣማኢት ሰባት እዮም ዝቕተሉ። ኣብ ተመሳሳሊ ሰዓት ቴዲ ስፖርት እናሰርሕን እኹል ምግቢ እናበልዕን ነብሱ እናጠንከረ ንኻልኦት ቦክስ ተጋጠምቲ ብቐሊሉ ይስዕር ነይሩ። እቶም ናይ ጀርመን ኣዘዝቲ ቦክስ ምርኣይ ዋላ ብጣዕሚ የዘናግዓዮም ደኣ እምበር ቴዲ ኩሉ ግዜ ይስዕር ስለ ዝነበረ ክድብሮም ይጅምር። ብግዜ እውን እቶም ኣብ እስር ቤት ዘለዉ ዝሓመሙ ሰባት ተወሳኺ ምግብን መድሓኒትን ብቐሊሉ ይረኽበሎም። ሓደ መዓልቲ ነቲ ቦክስ ዝርኢ ነበረ ቆልዓ ኣቦኡ ፈረስ ንኽወስድ ናብቲ ቴዲ ዝሰርሐሉ መጋዘን ይመጽእ። ናብኡ መምጽኡ ምኽንያት ፈረስ ንምውሳድ ዋላ ኮይኑ ይጽናሕ ንቴዲ ደኡ ስለ ዝረአዮ ዘረባ ይጅምር።
ቴዲ ክብደቱ ብጣዕሚ ወሲኹ ስለ ዝረአዮውን ብጣዕሚ ጽቡቕ ትበልዕ ኣለኻ ትመስል። ክሳብ ንዓና ዘዘናግዕኻና ክንዲ ዝደለኻዮ ክትበልዕ ትኽእል ኢኻ። ሓንሳብ ተተሳዒርካ ግን ናብቲ ቅድሚ ሕጂ ተዘሪብካሉ ነበርካ እስር ቤትኻ ትምለስ ኢሉ ብዘፍርሕ ድምፂ ይዛረቦ። ኣብቲ ዝቕፅል መዓልቲ እቶም ናይ ጀርመን ወታደራት ንቴዲ ክገጥም ይኽእል እዩ ዝበልዎ ሓያል እሱር ካብ ካሊእ ቤት ማእሰርቲ የምፁ። ቁመቱን ግዝፎቱን ካብ ቴዲ ዕፅፍፀፍ ዝበለፀ ዋላ ይኹን ደኣ እምበር ንቴዲ እኹሎ ይነበረን። እቶም ዝከታተሉ ሰባት ቴዲ መጠረሽቱ ኣኼላ ኢሎም እናሰሓቁን እናጨደሩን ዋላ ይጽንሑ ደኣ እምበር ቴዲ ብሓንቲ ቦክስ ወቂዑ ነቲ ወዲ ካልኣይ ከም ዘይትስእ የውድቆ። ድሕርቲ ጨዋታውን ቴዲ ዘይተጸበዮ ብጣዕሚ ብዙሕ ርእይዎ ዘይፈልጥ መጠን ምግቢ ይወሃብ። እቲ ምግቢ እውን እንከይሰስዐ ንኹሎም ቶም ምስኡ ዝተኣሰሩ ሰባት ማዕረ የመቕሎም። ሓደ መዓልቲ እውን ወዱ ነቲ ናይ ጀርመን ወታደር ካብ ደረጃ ይወድቕ እሞ ብታይፎይድ ዝተባሃለ ሕማም ይጥቃዕ። ብዙሕ ከይጸንሐ እውን እቲ ህፃን ኣቦኡ እናፈርሐሉ ዋላ ይጽናሕ ሞይቱ ሬስኡ ናብ መኪና ተሰቒሉ ክኸይድ እንከሎ እውን ዓይኑ እናነበዐ ንሪኦ። ግን ነቶም መዓልቲ ዝቐትሎምሎ እስራኤላውያን ህፃውንቲ ንእሽተይ ሓዚኑሎም ኣይፈልጥን። ሓደ መዓልቲ ቴዲ እናሰርሐ እንከሎ እቶም ናይ ጀርመን ወታደራት ዝሞቱ ሬሳታት ካብቲ እስር ቤት እናውፁ ይሪኦም። ናይቶም ዝሞቱ እሱራት ክዳውንቲ ካልኦት ስለ ዝኽደንዎ ጥራሕ ነብሶም እዮም ዝውሰዱ። ቴዲ ኣብቲ ዝሓለፈ ምሸት ኣብ ቦክሲ ዝሰዓሮ ወዲ እውን ኣብ መንጎቶም ዝሞቱ ሰባት ይርከብ። እቲ ምሸት ንሱ ቴዲ ዘምፅሎም ምግቢ ብዙሓት ቆልዑት ተማቒሎም እናበልዑ ንሪኦም። ድሕሪ ዝተወሰነ ደቓይቕ ግን ብዙሓት እሱራት ኣብቲ ናይ ጋዝ መጋዘን ንቐተሉ ናብኡ ይጽውዑ። እቶም ወታደራት እውን ዕግርግር ንኸይፍጠሮም ነቶም እሱራት ሕጂ ተኣትይወለኹም ሻወር እዩ ተሓፂብኩም ምስ ወፃኹም እውን ምግብን ክዳንን ክንወኩም ኢና እናበሉ ክዳውንቶም ንኸውፁ ይነግርዎም። ኣብቲ ሆስፒታል ትሰርሕ ነበረት ዓርኩን ጄኒክስ እውን ምግብና ሰረቐት ስለ ዝተተሓዘት ምስቶም ካልኦት ንኽትቅተል ናብቲ ሰልፊ የምፅዋ። ግን ናብኡ ንኽትኣቲ ክዳውንታ ከም ዘይተውፅእ ትነግሮም እሞ ሓደ ወታደር ሽጉጥ ኣውፂኡ እናፈራርሓ ይጸንሕ። እሳ ግን ሃንደበት ብድፍረት ሽጉጡ መንጢላ ተኪሳ ተወቕዖ እሞ እቶም ካልኦት ንኣ ተኪሶም ይቐትልዋ። ግን እቲ ምሸት ንሱ እሳ ብዘለዓለቶ ዕግርግር እቶም ኣብኡ ተሰሊፎም ነበሩ ኩላቶም እሱራት እውን ይቐተሉ። ኣብ ከይዲ እውን ሓደ ካብቶም ናይ ጀርመን ኣዘዝቲ ኣብ ኢዱ ይጉዳእ። ጄኒክስ እዚ ኩሉ ብርሕቐት እናተኸታተለ ይጸንሕ እሞ ዝፈትዮም ሰባት ኩሎም ይሞቱ ስለ ዝነበሩ ሓዚኑ እናጎየ ናብ ቴዲ ኸይዱ ይሓቕፎ። እቲ ናይ ጀርመን ወታደር ንኽሕከም ናብቲ ሆስፒታል ይኸይድ እሞ ያኔክ እናሰርሐ ኣብኡ ይሪኦ። እቲ ወታደር ብጣዕሚ ጨካን ስለ ዝኾነ እውን ንያኔክ ነኸሳቅዮ ይወስዶ። ኣብቲ ዝቕፅል መዓልቲ ቴዲ ኣብ ቀረባ ግዜ ናብቲ እስር ቤት ዝመፀ ናይ ጀርመን ወታደር ፍሉጥ ቦክሰር ምዃኑ ይፈልጥ። ቴዲ እውን ዓቕሙ ከርኢ ስለ ዝደልየ ናብቶም ናይ ወታደራት ኣዘዝቲ ይኸይድ እሞ ነቲ ጀርመናዊ ቦክሰር ክገጥሞ ከም ዝደሊ ይሓቶም። እቶም ኣዘዝቲ እውን ንዕኡ ቅድሚ ምግጣምካ እትገጥሞም ካልኦት ተጋጠምቲ ኣለውካ ኢሎም ይዓብይዎ። እዚ ዝበሉሉ ምክንያት እውን ነቲ ጀርመናዊ ቦክሰር ቅድሚ ምግጣሙ ካልኦት ክስዕርዎ ስለ ዝደልዩ እዮም። እቲ ናይ ጀርመን ወታደር ግን ንቴዲ ባዕሉ ክገጥም ስለ ዝደልየ ንኽገጥሙ ሓደ ምሸት ይዳለዩ። እቲ ግጥም ክጅመር እንከሎ ከምቲ ልሙድ ቴዲ እናመርሐ ይጸንሕ። እቶም ላዕለዎት ኣዘዝቲ ናይ ጀርመን ፍሉጥ ቦክሰር ኣብ ቅድሚ እሱር እናተሰዓረ ስለ ዝረአዩ ብጣዕሚ ይሓፍሩ። ክሕግዝዎ ስለ ዝደልዩ እውን ንቴዲ ማእዩ ኢሎም ዝተፈለየ መደንዘዚ ኣልኮል ይህብዎ። እቲ ኣልኮል ምስ ሰተየ ቴዲ ከም ሕሉፍ ክጋጠም ኣይከኣለን። ርእሱ ይዞሮ ስለ ዝነበረ እውን በቲ ናይ ጀርመን ወታደር ብተደጋጋሚ ይወቃዕ። ግን ተስፋ ኣይቆረፅን። ተሲኡ ክጋጥም ከም ዝደሊ ክነግሮም እንከሎ እቶም ወታደራት እቲ ጨዋታ ኣቋሪፆም እቲ ናይ ጀርመን ቦክሰኛ ከም ዝሰዓረ ይነግርዎ። ቴዲ ግን ከም ዝዓመፁ ደጋጊሙ ክዛረቦም እንከሎ ይናደዱ እሞ ንያኔክ ናብ ቅድሚኦም ፅኦም ንኽበኣሶ ይነግርዎ። ያኔክ እንኳን ክወቕዖ ሓንቲ ጻውዕት እውን ከም ዘይዕርፈሉ ክዛረብ እንከሎ እቶም ጀርመናውያን ወታደራት እውን እንድሕር ዘይተባኢስዎ ብሽጉጦም ከም ዝቐትልዎ ይፈራርሕዎ። ያኔክ ግን ሕዚ እውን ፈቓደኛ ስለ ዘይነበረ ተኪሶም ንያኔክ ይቐትልዎ። ንቴዲ እውን ከም ቅፅዓት ብኢዱ ኣሲሮም ኣብ ኣምፖል ኣንጠልጢሎሞ ይሓድሩ እሞ ኣብቲ ዝቕፅል መዓልቲ ንስራሕ ኸይድ ይእዝዝዎ። ኣብቲ ዝቕፅል መዓልቲ እቶም እስራኤላውያን እሱራት ይቃጸልሉ ናብ ዝነበሩ ቦታ ይኸይድ። ኣብ መንጎ ኣዕጽምቲ እውን ካብቶም ምግቢ ኣምፂሎም ዝበልዑ ነበሩ እስራኤላውያን ህፃውንቲ ሒዞምዋ ነበሩ መጫወቲት ይርኢ። ቴዲ እታ መጫወቲት ምስ ረአየ እቲ ቆልዓ ከም ዝሞተ ይርድኦ። ድሓር እውን ናብቲ ቦክሲ ዝጋጠሙሉ ቦታ ይኸይድ እሞ እቲ ጀርመናዊ ቦክሰር ምስ ሓደ እሱር እናተጋጠመ ይጸንሖ። ቴዲ ብጣዕሚ ደኺሙ ኢዱ ሓፍ ንምባል ዋላ ተቸጊሩ ይጽናሕ ነቲ ጀርመናዊ ወታደር ክገጥሞ ከም ዝደሊ ይነግሮም። ነቶም ወታደራት ኣዘዝቲ እውን ቴዲ ደኺሙ ከም ዘሎ ስለ ዝረአዩ ናብቲ ግጥም ንኽኣቲ ይፈቕድሉ። ቴዲ ሙሉእ ለይቲ ኢዱ ተንጠልጢሉ ስለ ዝሓደረ እውን ቦክሲ ከም ዘይገጥም ርግፀኛታት ኮይኖም ቴዲ ከም ዝሰዓር ቅርሺ ምምዳብ ይጅመሩ። እቲ ግጥም ክጅመር እንከሎ ቴዲ ብተደጋጋሚ ይውቃዕ።
10 ግዜ ተወደቀውን ተስፋ ይቆረፀን ተመሊሱ እዩ ዝተስእ ነይሩ መብዛሕትኦም እቶም ተኸታተልቲ እሱራትን ጋርድታትን ስለ ዝነበሩ ንቴዲ ሓቡኡ ሪኦም ብተደጋጋሚ ሽሙ እናፀውዑ ትፍዝዎ ይጅምሩ ቴዲ እውን ካብ መሬት ብኩሉ ገጹ እናደመየ ይትስእ እሞ ነቲ ናይ ጀርመን ቦክሰር ብተደጋጋሚ ብዘይ ዕረፍቲ ይወቅዖ እቶም እሱራት እውን ሓደ ካብኣቶም ንጀርመናዊ ክስዕር ስለ ዝረአዩ ብጣዕሚ ይሕጎሱ እቶም ካልኦት እሱራት ንቴዲ ቻምፒዮን ኢሎም ክጽውዕዎ ከለዉ እቶም ጀርመናውያን ብጣዕሚ ይሓፍሩ እናሕፈሮም ኩሉ ግዜ ክርእይዎ ስለ ዘይደለዩ እውን ካብቲ ቤት ማእሰርቲ ነፃ ይሰድዎ እቲ ኩናት ምስ ተወድአ ቴዲ ናብታ ዝተወለደላን ዝዓበየላን ፖላንድ ይምለስ እቲ ናይ ቦክስ ሕልሙ ናብ ዝዓበየ ብርኪ ንምብፃሕ እውን ንዝተፈላለዩ ህፃውንቲ ቦክስ ምልማድ ይጅመር ሕጂ ጽቡቕ ህይወት ምንባር ዋላ ዳ ኣይሃሊ እምበር ኣብቲ እስሬት ዘሕልፎ ከበድቲ ሰዓታት ግን ፈጺሙ ይርስዖምን